ክስታይ ይነግረካ እዩ ነብስኻ ኣሕዋተይ። ዝኾነ ነገር ይነግረካ እዩ። ጥራይ ነብስኻ ምስ ነብስኻ ከዓ ኢሂም ኢሂም ክትበሃል ኣለካ። ኩሉ ግዜ ከዓኒ 24 hours ምስ ኣዕሩኽትኻ ጥራይ ምውዓል ከምዚ ክትፈላለይ ዘይትኽእል ከማን ፅቡቕ ኣይኮነን። ግዜ ከማን ንነብስኻ በይንኻ የድልየካ እዩ። ከምዚ ዝበልኩም መዓልታዊ እቲ ፅቡቕ ዘጋጠመካ፣ ዘሐጉሰካ ኣብ ህይወትካ፣ ምስጋና ትገብረሉ ኣብ ህይወትካ፣ ቅድሚ ኩሉ ክተመስግን ኣለካ በቲ ዘለካ። ማለትስኒ እቲ ከክፍኡ 10 ግዜ ናብ ሓንጎልካ ክትፅውዖ የብልካን። ከምዚ ክላእ እዚኦም ዓዲ ርጉማት ክሳብ ሕጂ ወረቐት ኣይሃቡንን፣ ሕጂ ከዓ መሊሶም ገለ ሰዲዶምለይ ገለ ኢልካ ክትጭነቕ የብልካን። ቀንዲ እንታይ ክትገብር ኣለካ? እቲ ፅቡቕ ዘሎ ኣብ ህይወትካ እንቋዕ ጥዕና ሃለወኒ። ጥዕና ንባዕሉ እቲ ዝኸበረ እዩ። ብገንዘብ ኣይመፅእ፣ ብገለ ኣይመፅእ። ጥዕናስኒ መዓስ እዩ ዝርዳእካ? እንድሕር ዘይብልካ እዩ ዝርዳእካ። ጥዕና ከምዚኣ ኣነ ሕጂ መፅአ ከም ድላይ ክዛረበኩም ይኽእል። ምሻለኩም ጥዕናስኒ ዝለዓለ ሃብቲ እዩ። ዝበለፅ ብገንዘብ ኣይትረኽቦን፣ ብወላ ሓደ ኣይትረኽቦን ኢኻ።